እየገቡ ነው አጨብጭቡ በጎንን ይገቡ ከቲቪ ማስቀመጫ ላይ ነው ያነሱት እንደ ጽጌረዳው አይዋ ዳራብዬ ከሚጀለ ተመርዘኒ ወልባስ እናንተ አማድ ነው በጎንን ይገቡ እንኪ አንድ ላይ ቀጣርጎ አነሳቸው ወይ አራተው ለቀ አልሳማት አብ ሐበሻ ሓደ ቢሂላሎ ኩስቶስ ከሐስም መንግስተ ሰማይ አቶ ዝልዘረባለሁ እዛ ሜክአፕ ነዛ መርዓ ዝገበረትላ ዋንስተይቲ ፍጹም መንግስተ ሰማያት አይታቱኛ እታ መርዓትከ ገጻስ አፍት ቤትሮሪ አቶሎ ተኾን ቅድምን አፍት መርዓ ምኻዳ ኣብ ሶማላውያን እዩ ከም ዝንሪኦ ዘለና ትመርዓው እንታይ ስምዑ ህሉ ቶም ስድራ እንታይ ስምዑ ህሉ ወላስ ኩሉ ከም ጽቡቕ ይሕሰብ ዘሎ ባህሊ ክንብሎ ኣይንኽእልን ኢና ምኽንያቱ ዘይ ምስለኻ ምምሳል ዝኾነ ባህሊ ዝድግፎ ነገር ኣይኮነን أمني حبشة مرعى قائلكم حانت مرعت تبقى تبلا بكرايتريا مالتي نبر نيرا دست بلا كاتر إيتا قلة معلت ملعى تريعة كتللي هاي تخلني خا تتقبرو قرني بعيني أزينويح صور عيني تلقى أولو بلقت لك حبرة ولا في الشقت بالكلاسي كالسبيع تمثل نبر نيركس أم معلتي مرعى خس كان زيجيركي تبالا شوي يخاتبلا نتن ميك أب زقبرا خاتت أمتنمو ንምንታይ ዳኹምኡ ጌርክ እንተር አይልካ እንታይ ብላ ሐሰን ታዘላ ፋሽኒና hangabrለን ዘለና ንሳተ ዘይኮይና ካልእ ኣይቀበላኔን ዳሓር ንሕና እትናትና ሜኑ ነርየን ንሰንካ ምርጻ በታዝ ምርጻ ኢና ንገብር ብለኻ እሞ ዘይንስኻ መሲልካ ትምርዖ ወላት ናይ መርዓ መዘከር ኢልካ ትሕዞ ቪዲዮታትን ስእልንሲ ንስኻይ ትመስልን ኢኻ እንታይ ኮነ ስማዓክን ኾን ድሕር መርዓኽን ማለት እዩ እሞ ኸኣ ሓንቲ ጓል ቅድሚ መርዓ ኣነ ፍጹም ኖርማል ከም ዘይ ዝኸውን ገለት ብለካሞ መዓልቲ መርዓ ትሪኣ በለቕተ ለኻ ዘይንሳትኹም ሓደ ተደጋጋሚ ተርእዮ ይበቃ ብዝኾነ እተን ትመርዓዋ ልቦና ግበራ መዓልቲ መርዓኽን ንሽተ ሜክኣፕ ጌርክን ንገጽክን መሲልክን ንሕብርኽን መሲልክን ፍሽኽ እንዳበልክን በታት መስለክን ፍኹስ ዝበለት መርዓ ክትገብራ ጽቡቕ ነገር እዩ ወላ ነቲ ቪድዮ መዘከርታ ወላ ንዓኽን እውን ማለት እዩ ይቐኒለይ